ኣብቲ መርሃ ግብሪ ተረኪቦም መልእኽቲ ዘመሓላለፉ ላዕለዋይ ኢታማጆር ሹም ፊልድ ማርሻል ብርሃኑ ጁላ ሃገር ንምድሓን ኣብ እዋን ወፍሪ ህልውና ሰብ ሞያታት ጥዕና ዘበርከትዎ ሙያዊ ግደ ብታሪክ ክዝከር ዝኽእል ምዃኑ ገሊፆም። ብሃገሪቱ የጤና ኣገልግሎትን ቢሆን በመከላከያ የጤና ኣገልግሎትን ቢሆን በዚህ ጦርነት የከፈላችሁት ዋጋ ግልጋሎት ጥዕናም ናይ ዛ ሃገር ይኹን ግልጋሎት ጥዕና ሰራዊት ምክልኻል በዚ ኩናት ዝኸፈልኩሞ ልዑል ግደን ዘካየድኩሞ ቃልስን ብዘረእኹሞ ዘገርም ኢትዮጵያዊነት ቆራፅነትን ልዑል ክብሪ ክወሃወኩም ዝግባእ። እዚ ድማ ብውልቀይ ክብሪ ዝወሃቦ ተግባር እዩ። ሰራዊትና ብኡ ልክዕ ካባና ዝድለም እንታይ እዩ? ብፍላይ ብግልጋሎት ጥዕናም ኣወሃባ ሰርቪስ ግልጋሎት መሃብ ምሕካም ምትሕጋዝ ብጣዕሚ ዘኹርዕ ነገር እዩ ኢሉ ሰራዊት ክዛረብ ኣለዎም። ሓቂ ንምዝራብ ብምወራል ሰራዊት ሓፍ ዘብል ስራሕ እዩ ተሰሪሑ። ኩላትኩም ታሪክ ሰሪሕኩም ኢኹም። ተሰኒዱ ክቕመጥ ድማ ብስራሕኩምዎ ስራሕ እውን ክትኮርዑ እዩ ዝግባእ። ምስ ሚኒስተር ጥዕና ላዕሎት ትካላትን ካልኦት መደርክቲ ኣካላትን ብምጉዳድ ኣብ እዋን ወፍሪ ዝተመሓየሸ ግልጋሎት ጥዕና ማሃብ እውን ፊልድ ማርሻል ብርሃኑ ጁላ ተዛሪቦም ነዞም ትካላት ልዑል ግደ ንዝነበሮም ኣካላት ምስጋና ኣቕሪቦም። ብኣጠቃላይ የዚ ጦርነት የጤና ስራ ህዝባችን መላ ያገሪቱ የጤና ሙያተኞች የጤና አመራሮች ብሓፈሻ ናይዚ ኩናት ስራሕቲ ጥዕና ሙሉእ ናይ ዝሃገር ሞያታት ጥዕናን ኣመራርሓን ጥዕና ከምኡ ድማ ቀንዲ መምርሒ ጥዕናም ኣባላት ሰብ ሞያታት ድቃስ ኢኖም ተደራረቢ ስራሕ እንዳሰርሑ ብሓላፍነት ስምዒት ብምስራሕ ዝተረኸበም ውፅኢት እዩ። ብጣዕሚ ዘገርም እዩ። ናይዚ ኩናት ብልዑል ኣፈፃፅማ ዝፈፀመም ግልጋሎት ጥዕና ካብ ዝኾነ ይኹን እዋን ንላዕሊ ዝተመሓሸ ኮይኑ እየ ረኺበ ዘለኹም። ስራሕቲ ግልጋሎትን ስራሕቲ ምሕካም ከምኡውን ስራሕቲ ምውራል መሃብ ብዘገርም ኩነታት እዩ ተኻይዱ። ቀጻሊ ሆስፒታላት ሰራዊት ምክልኻል ብምህናፅ ግልጋሎት ጥዕና ዓቕሚ ንኽዕቢ ዕዙዝ ጠመተ ተዋሂብዎ ክስራሕ ይግባእ ኢሎም ቀንዲ መምርሒ ሓላፊ ጥዕና መከላኸሊ ሌተናል ጀነራል ጥጋቡ ይልማ ልእኽቶ ሰራዊት ብዝድለ መንገዲ ንክኸይድ ድጋፍ ውሃብቲ ናይ ባዕሎም ግደ ምውፅኦም ገሊፆም። ያጋጠመን ጦርነት ብሔራዊ አቅምን ሞቢላይዝ ማድረግ የግድ የሚል በመሆኑ በሀገር ደረጃ የጤና ታክስ ፎርስ በማደራጀት እንዲሁም ዘጓነፈና ኩናት ብሔራዊ ዓቅሚ ምዕባይ ግድን ዝኾነሉ ብምንባሩ ብብርኪ ሃገር ብምውዳድ ከምኡውን ብቀንዱ መምርሒ ጥዕና ብቐጥታ ክምራሕ ዘኽእል ክፍሊ ታስክ ፎርስ ኦፕሬሽን ብምውዳድ ዝተሳኽዐ ኣፈፃፅማ ግቡእ እዩ ፈፂሙ። ብኣወሃባ ጥዕና እውን መምርሕታት ብግልፂ ተቐሚጦም ብዝተሳኽዐ ኣገልጋሎት ውግእ ከምኡውን ተቐፃልነት ንምስኻዕ ተንቀሳቓስን ቅልጡፍን ድጋፍ ንምርጋስ በብእዋኑ እቲ ዝካል ብዝህቦ ኣንፈት መልዓሊ ገይሩ ቁስላት ሓኪሙ ናይ ምድሓን ቅልጡፍ ስራሕትታት ተሰሪሑ። ሚኒስትር ጥዕና ምስ ቢሮ ጥዕናን ክልል ብምትሕብባር ቀንዲ መምርሒ ንሰራዊት ልዑል ግልጋሎት ምሃቡ ገሊፁ። ዘመናዊ ግልጋሎት ጥዕና ብብቕዓት ንምውፃእ ዓቕሚ ስራሕቲ ህንፀት እንዳተሰርሑ ምዃኑ ሓቢሮም። ኣብ ትሕቲ መምርሒ ጥዕና ዝርከቡ ትካላት ጥዕና ብናውትታትን ሓይሊ ሰብን ስራሕቲ ምሕያል ከም ዝሰርሑ ገሊፆም። ብማዕርግን ዕቤትን ኣፍልጦ ዝተዋሃቡ ናይቲ ትካል ሰራሕተኛታት ዝተዋሃቦም ኣፍልጦ ብዝበለፀ ንክሰርሑ ከም ዘለዓዓሎም ተዛሪቦም። ሀገር ላይ የመጣውን ችግር በመፍታትና ታካሚዎች አካል ጉዳተኛ ሆኖ እንዳይቀሩ የማድረግ ሚና ትልቅ ሚና በመጫወት ኣብ ሃገርና ዘጓነፈ ፀገም ብምፍታሕ ተሓከምቲ ጉዳት ኣካል ኮይኖም ከይተርፉ ካብ ሆስፒታልናም ልዑል ግደ ኣለዎም። ከም ሃገር እውን ኣብ ፅባሕ ዘለዎም ዓቕሚ ተጠቒሞም ብዝግባእ ኣገልጋሎት ክህቡ ይግባእ። ንሕብረሰብ ድማ ተረባሒ ንክኸውን እዩ ቀንዲ ዕላማና። እዚ ዋንጫ እዚ ዓብዪ ሓላፍነት እዩ ዘሎም። ካብዚ ብዝበለፀም ንክንሰርሕ እዩ። ኣነ ጥራሕ ከይኮንኩ ኣብ ጎነይ ብናተይ ሞያ ዘገልግሉ ዘበራትዑ ሽልማት እዩ። ኣብቲ መርሃ ግብሪ ፊልድ ማርሻል ብርሃኑ ጁላ ሓዊሱ ላዕለዎት መኮንናት እቲ ሰራዊት ከምኡውን ሚኒስትር ጥዕና ዶክተር ልያ ታደሰ ተረኺበን።